ربع عصر شو عتلكاتيت كرت شحن عسران حدن مدبنا نجمر لنا كبرات تختتلتنا سلامتنا عرسانا أبو وشت إيرتران أبدكم كنكم سلقت كتاتلنا أزينا نمسجن نقطع لي بيتسب مستيات بيتنا المخان أبو قناهنا سبسكرايب كتقبلون محسنكم سنة مكتتال مستيات بيتنا كاب نورنبرغ جيرمان زفنو ودبيو ሰራዊት ኢትዮጵያ ካብ ትግራይ ሀዲሞም ንዝመጹ ኤርትራውያን ስደተኛታት አብ አዲስ አበባ ቀይድዎም ከም ዘለው ተሐቢሮ እቶም አብ ከተማ አዲስ አበባ ተዓጽዮም ዘለው ስደተኛታት በቁጥሪ 68 ኮይኖም 12 ህፃናት 25 ደቂ አንስትዮ 31 ከዓ ደቂ ተባዕትዮም እዚ አቶም አቀዲሞም አብተን አብ ትግራይ ዝርከባ 4 ማዓስከራት ተዓቂቦም ዝነበሩ ኮይኖም ሕጂ ግን ኣብ ኣዲስ ኣበባ ብሓይሊ ተዓፅዮም ብምህላዎም ሓገዝ ዝሓቱ ዘለዉ እዮም እቶም ስደተኛታት ብምሉኦም ብውድብ ሕቡራት ሃገራት ከም ስደተኛታት ዝተመዝገቡ ኮይኖም ኣብዚ እዋን እንታይ ከጋጥሞም ከም ዝኽእል ስለ ዘይፈልጡ ኣብ ከቢድ ሸቕሎት ወዲቖም ከም ዘለዉ እዮም ዝገልጹ እቲ ንሳቶም ሕጂ ዝጠልብዎ ዘለዉ ከም ሰቦም ኣብ ኣዲስ ኣበባ ከም ስደተኛታት ንኽነብሩ እዩ ሕጂ ዝርከብሉ ቦታ ኣብ ንቕጣ ቲሉ ዲምቱ ኮይኑ ኣብ ገላን ዝበሃል ክፍሊ ከተማ ኣዲስ ኣበባ እዩ እቶም ስደተኛታት ካብ ገላን ኮንዶሚኒየም ብሓፂን ተኸሊሎም ተፈልዮም ከም ዘለዉ ከዓ ምንጭታት ይሕብሩ ማዓስከራት ሕንፃፅን ሽመልባን እተን ኣዝየን ዝተሃስያ ማዓስከራት ኮይነን ካብተን ኣብአን ዝነበሩ ከባቢ 34,000 ዝግመቱ ስደተኛታት እቶም 20,000 ኣበይ ከም ዝኣተዉ ክሳብ ሕጂ ድሃዮም ኣይፍለጥን ብዙሓት ንኤርትራ ብሓይሊ ዝተመልሱ ከም ዘለዉ ዝተረጋገጸ ኮይኑ ገለ ኸኣ ናብ ማዓስከራት ማይ ዓይንን ዓዲ ሓርሽን ከምኡውን ናብ ከተማታት ትግራይን ሱዳንን ከም ዝሃደሙ ብተደጋጋሚ ክግለጽ ጸኒሑሎ መስያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ መንግስቲ ዓባይ ብርጣንያ በትሎ መቐነ ብኮሚሽን ሰብኣዊ መሰላት ኢትዮጵያ ዝወፀ ጸብጻብ ኩነታት ትግራይ ኣዝዩ ከም ዝተሸቐለ ሓቢሩ መንግስቲ ዓባይ ብርጣንያ ኣብቲ ዝቐረበ ጸብጻብ ተገሊጹ ከም ዘሎ ህላውነት ሰራዊት ኤርትራ ኣብ ትግራይ ከም ዘሎ ስለ ዘመላኽት መንግስቲ ኤርትራ ሰራዊቱ ካብ ትግራይ ብህፁፅ ከውፅእ ንፅውዕ ኢሉ ኣሎ ዓባይ ብርጣንያ ነቲ ኣሜሪካን ኣውሮጳዊ ሕብረትን ኣቐዲመን ዝፀውዖኦ ፀውዒት ብምኽታል ከዓ ተጸንቢራተን ኣላ ስርዓት ህግደፍ ነዚ ናይ ዓባይ ብሪጣንያ ፀውዒት ክሳብ ሕጂ መልሲ እኳ እንተዘይሃበሉ ከም ኩሉ ሳዕ ግን ክኩንኖ ምዃኑ ዝተፈልጠ ነገር እዩ መስያ ቤትና ካብ ኑርንበርግ ጀርመን ዝፍኖ መደብ እዩ ጀርመን ምስ ኢትዮጵያ ጽቡቕ ዝምድና ክህልዋ እያ ትደሊ ይኹን እምበር እቲ ኣብ ትግራይ ተፈጢሩ ዘሎ ኩነታት ንርክብ እዘን ሃገራት ብሕማቕ ጸሊይዎ ከም ዘሎ ዶቸ ቬለ ሓቢሩ ኣብቲ ዜና ጀርመን ምስ ኢትዮጵያ ዘለዋ ዲፕሎማሲ ከተሐይል እኳ እንተፈተነት ንዕኡ ንኸይትገብር ዝዕንቅጻ ኩነታት ትግራይ ከም ዝሓየላ ትገልጽ ናይ መንግስቲ ጀርመን ውሃብ ቓል ትማሊ ኣብ ዝሃቦ መግለጺ መራሒ ጀርመን ምስ ዝኾነ መራሒ ስልኪ እንተ ደኣ ተደዋዊላ እቲ ጉዳይ ኣዝዩ ኣገዳሲ እዩ ማለት እዩ እዚ ማለት ኣንጀላ መርክል ኣብ ፈለማ ወርሒ ለካቲት ናብ ኣብይ ኣሕመድ ምድዋላ እቲ ጉዳይ ክሳብ ክንደይ ኣተሓሳሳበ ምዃኑ ርድኡ ማለት እዩ ኣንጀላ መርክል ምስ ኣብይ ኣሕመድ ኣብ ቴሌፎን እቲ ኣብ ትግራይ ዘሎ ኩነታት ብሰላም ክፍታሕን ሰብኣዊ ረድኤት ናብቶም ሓገዝ ዘድልዮም ግዳያት ንምብፃሕ መንግስቲ ኢትዮጵያ መንገዲ ክኸፍት ተዘራሪባ ነይራ ኢሉ ጀርመን እቲ ብቴሌፎን ዝገበረቶ ርክብ እቲ ክትገብሮ ዝነበራ ዝለዓለ ምትሕብባር ምንባሩ እያ ትገልጽ ናይ ጀርመን ናይ ወፃኢ ጉዳይ ሚኒስተር ሃይኮ ማስ ምስ ናይ ኢትዮጵያ መዘንኡ ድሕሪ ኩናት ትግራይ ምብርዑ ሒደት ሳምንታት ተራኺቡ ነይሩ ሃይኮ ማስ እቲ ንዕዘቦ ዘለና ስቓይ ኣዝዩ ኣጨናቒ እዩ እቲ ኣብ ልዕሊ ሰላማውያን ሰባት ዝወረደ ግፍዕታት ብነፃ ኣካል ተመርሚሩ ገበነኛታት ናብ ፍርዲ ክቐርቡ ክስርሓሉ ኣለዎ ኢሉ መንግስቲ ጀርመን እቲ ክሳብ ሕጂ ንጽጉማትን ግዳያትን ንምሕጋዝ ብመንግስቲ ኢትዮጵያ ዝተወስደ ስጉምቲ እኹል ኣይኮነን ኢሉ እዩ ዝኣምን ናይ ሕቡራት ሃገራት ኣብ ዛዕባ ጽንተት ዜጋታት ፍሊቲ ኣመኻሪት ዝኾነት ኣሊሰ ኒደርቱ ንኹሎም ኣብቲ ኩናት ዝሳተፉ ዘለዎ ኣካላት ብቕትለት ፆታዊ ዓመፅን ምስዋርን ትኸስስ ብዘይካዚ ኣሳ 60,000 ተጋሩ ናብ ሱዳን ከም ዝተሰደዱን ልዕሊ 2,000,000 ህዝቢ ትግራይ ከዓ ህፁፅ ሰብኣዊ ረድኤት ከም ዘድልዮም እንተኾነ መንግስቲ ኢትዮጵያ መንገዲ ምኽፋት ዓንቂጹ ከም ዘሎ ገሊጻ
እዚ ንመንግስትና ኣዝዩ ኣሸቓሊ እዩ ዝበለ ወሃብ ቓል መንግስቲ ጀርመን ኣብዪ ኣሕመድ ኣብ ዓመት 2018 መራሒ ኢትዮጵያ ምስ ኮነ ናይ ፖለቲካ እሱራት ፈቲሑ ነፃ ምርጫ ክገብር ምዃኑ ተመባፂዑን ምስ ኤርትራ ዝነበረ ፀገማት ፈቲሑን ኣብ ዓመት 2019 ከዓ ናይ ሰላም ሽልማት ኖቤል ተቐቢሉ ጀርመን እውን ዓብዪ ኣፍልጦ ሃበቶ ናይ ወፃኢ ጉዳይ ሚኒስተር ጀርመን ሃይኮማስን ናይ ጀርመን ፕረዚደንት ሽታይን ማየርን ንኢትዮጵያ በፂሖም ንኣብዪ እውን ኣብ በርሊን ፅቡቕ ኣቀባብላ ተገይረሉ ነይሩ ኢትዮጵያ ከዓ ኣብቲ ናይ ጀርመን ኮምፓክት ዊዝ ኣፍሪካ ኢኒሽቲቭ ዝበሃል ክለብ ተፀንበረት እዚ ንኢትዮጵያ ዓብዪ ዕድል ነይሩ ናይ ውልቂ ኣውፈርቲ ኣብ ኢትዮጵያ ንኽኣትዉ እውን ዘተባቢዑ ነይሩ ኢሉ እቲ ሽዑ ዝነበረ ኣድናቖት ግን ሎሚ የለን ናይ ኢትዮጵያ ናይ ቀይሕ መስቀል ፀብጻብ ከም ዘርእየና ኣስታት 80 ሚኢታዊት ካብ ህዝቢ ትግራይ ቀረብ ክረኽቡ ኣይከኣሉን መንግስቲ ጀርመን ሎሚ ካልእ ኣብ ልዕሊ መንግስቲ ኢትዮጵያ ፀቕጢ ንምግባር ዝሕግዙ ነገራት ሓሰው ይብል ኣሎ ኣብ ዓመት 2019 ጀርመን ንኢትዮጵያ ንልምዓታዊ ዕቤት 353 ሚልዮን ዩሮ ሰሊዓትላ ነይራ ኢትዮጵያ ምስተን ንለውጢ ዝሰርሓ ዘለዋ ሓገዝ ዘድልየን ሃገራት ስለ ዝነበረት ካብ ጀርመን ብፍሉይ እያ ትሕገዝ ነይራ ትማሊ ናይ ጀርመን ናይ ሚኒስትሪ ልምዓታዊ ምትሕግጋዝ ወሃቢ ቓል ንዶቸ ቬለ ኣብ ዝሃቦ ሓበሬታ ግን ጀርመን ከምቲ ኣውሮጳዊ ሕብረት ኣብ ልዕሊ ኢትዮጵያ ዝወሰዶ ስጉምቲ ንሕና እውን ተመሳሳለ ስጉምቲ ክንወስድ ተኽእለሎ ኢሉ ናይ ጀርመን ናይ ሊንከ ናይ ልምዓታዊ ምትሕግጋዝ ፖለቲከኛ ኤቫ ማርያ ሽራይበር ብወገና መንግስቲ ጀርመን ኩሉ እቲ ንኢትዮጵያ ዝህቦ ዝነበረ ሓገዛት ደው ከብሎ የብሉን ይኹን እምበር እቲ ንኢትዮጵያ ከም ሓንቲ ኣብ ለውጢ ዘላ ሃገር ኢሉ ፍሉይ ሓገዝ ንክትረክብ ዝሃባ ማዕርግ ክምንጥል ኣለዎ ክትብል ርእይቶ ኣሂባ መንግስቲ ጀርመን ኣብ ኢትዮጵያ ዘሎ ሽቕለት ኣልቦነት ንምጉዳልን ድሓን ዝኾነ ናይ ስራሕ ዕድላት ንምፍጣርን ምስ ልዕሊ 100 ዝኾና ኣብ ኢትዮጵያ ኣብ ናይ ኣጭርቕቲ ንግዲ ዝሰርሓ ትካላት ሓቢራ ክትሰርሕ ከም ፀንሐት ይፍለጥ መስያ ቤትና ካብ ኑርንበርግ ጀርመን ዝፍኖ ወደብ እዩ ክቡራት ተኸታተልትና ንሎሚ ተዳልዮም ዝነበሩ ዜናታትና እዞም ክትከታተልዎም ፅናሕኩም እዮም ነይሮም ፅባሕ ብካልእ ኣርእስቲ ክሳብ ንራኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳልወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣጣውኺ ግና መሰለይ ፍትሒ